ተጻብኦታት። ባይቶ ጸጥታ ሕቡራት ሃገራት ብነድኢ ምምሕዳር ኣሜሪካ ኣብ ልዕሊ ኤርትራ ናይ እገዳ ውሳኔ ካብ ዘሕልፍ 4 ዓመቱ ሓሊፉ ኣሎ። ሓሶት ድራር እለት ዘንተ እለት ፍኹሰት ከም ዝበሃል ግዳ፣ ዲፕሎማሲ ሓሶትን ምትላልን ንሓዋሩ ዘናብር ኣይኮነን። ዕምሩ ሓጺር እዩ። ኣብዚ ዝሓለፈ 4 ዓመታት ከኣ እቲ ኣብ ልዕሊ ኤርትራ እገዳ ንምውሳን ብወያነን ኣሳሰይቱን ዝተፈጸመ ዓሎቕ ዕርቃኑ እናወጸን እናተበለለን ክመጽእ ድሕሪ ምጽናሕ፣ ኣብ መወዳእታ እቲ ውሳኔ ርትዕን ቅንዕናን ከም ዘይነበሮ ተኸሺሑ፣ ኣብ ርእይቶ ማሕበረሰብ ዓለም እገዳ ናይ ምልዓል ቃና እናበረኸ ይመጽእ ኣሎ። ኣብ ግዜኡ ከም ዝተሓበረ፣ እቶም ኣብ ዋዜማ ክሪስማስ ናይ 2009 ኮነ ኣብ ታሕሳስ 2011 ርትዕን መጎትን ዘይብሎም ትርከ መርኪ ክስታት መሰረት ገይሮም ዝሓለፉ ክልተ ብይናት እገዳ ክወቕዕዎ ዝሓለኑ ዕላማ እዚ ዝስዕብ እዩ ነይሩ። ሓደ፣ ነታ ብቕኑዕ መርገጺኣ ንግጉይ ፖሊሲታት ምምሕዳር ኣሜሪካ ኣብ ዞባና ዝበደሀት ኤርትራ ብምህዞኣዊ ክስታትን ጠቐነን ምስላ ደዊንካ ምስይጣን። ክልተ፣ ነቲ ኣብ ጉዳይ ዶብ ኤርትራን ኢትዮጵያን ዝተፈጸመ ርግጸት ሕግን ዓመጽን ብምኽዋል፣ ኤርትራ ፍትሒ ይረጋገጽ ኢላ ከይትምጉት ምእንቲ ካልእ መህውተቲ ጉዳይ ፈጢርካ ኣፋ ምዕባስ። ሰለስተ፣ ነቲ ቁጠባዊ ጽግዕተኛነት ወጊድ ኢሉ ብዕዮን ጻዕርን ልዕሊ ተመጽወቲ ቅያታት ልምዓት እናመዝገበ ሰላሙን ቅሳነቱን ኣውሒሱ ኣብ ትስፉው መድረኽ ዝተቐልቀለ ህዝቢ ኤርትራ ብጹቡቕ ኣብነት ንኻልኦት ኣርኣያ ከይከውን ዕብየቱ ምኹላፍ እዩ ነይሩ። እሞ ኸ ደኣ ሎሚ ድሕሪ 4 ዓመት እቲ ክውቃዕ ዝተደልየ ዕላማ ተወቒዑ ዶ? መልሱ ቃላት ዘይኮነ ኣብ ባይታ ዘሎ ኩንነት እዩ ዝምስክሮ። ህዝቢ ኤርትራ ከምቲ ነደይቲ ዝሓለምዎ ጉዕዞ ልምዓቱ ጅሆ ኣይተታሕዘን፣ ነቲ ዓማጺ ውሳኔ ዓጸፋ ሰሪሑ ብምምካት ቅልጡፍ ቁጠባዊ ዕብየትን ሱር በተኽ ለውጥን ኣብ ዘመዝግበሉ ጽፍሒ ደይቡ ኣሎ። ክቡር ፕረሲደንት ኢሳያስ ኣፈወርቂ እቲ ቀዳማይ ውሳኔ ኣብ ዝሓለፈሉ ቅነ፣ ፈሓም ንወርቂ ኣትቢዑ ባዕሉ ናብ ሓሙኽሽቲ ይቕየር ኢሉ ነይሩ። ብርግጽ ድማ ህዝቢ ኤርትራን እቲ ውዲትን ዘዝግብኦም ቦታ ሒዞም፣ በዓል ሓቂ ርዝነቱ ርዝነት ወርቂ ኮይኑ፣ ውዲት ወያነን ኣሳሰይቱን ድማ ናብ ሓሙኽሽቲ እናተቐየረ ይኸይድ ኣሎ። እዞም ብመጉልሒ ድምጺ ባይቶ ጸጥታ እተቓልሑ ናይ እገዳ ውሳኔታት ኣብ ወረቐት ዝሰፈሩ መለለይ ቁጽሪ ዝተዋህቦምን እውጃትን ስለ ዝኾኑ ደኣ እምበር፣ ኣብዚ ዝሓለፈ ናይ ናጽነት ዓመታት ዕብየት ህዝቢ ኤርትራ ንምሕንኳል ብዙሓት ዘይእውጃት እገዳታት ተፈቲኖም እዮም። ግን ኩሎም ኣይሰርሑን። ተጻባእቲ እምበኣር፣ ድሕሪ እዚ ተደጋጋሚ ፍሽለታትዚ ጌግኦም ክእርሙን ቅማሪኦም ከስተኻኽሉን ጥራይ እዩ ዘዋጽኦም። እንተ ህዝቢ ኤርትራ ብዝኾነ ሸርሕን ተጻብኦን ከይተረበሽካ ኣብ ቅኑዕ ሓዲድ ረጊጽካ ምምራሽ ዝተመኮረሉን ዝመለኾን ህይወት እዩ። ቀደም እውን እዚ ብዓረርን ሓውን ዘይተኻእለ ሓያል ህዝቢ በዚ ምህሙን ሸርሒ ክዕንቀፍ ምጽባይ ኣጉል ሕልሚ እዩ ነይሩ። ህዝቢ ኤርትራ በትሪ ሓቂ ጽኑዕ ዋና ክሰብ ዝሓትት ትቐጥን እምበር ከም ዘይትስበር ኣብ ነዊሕ ተመክሮኡ ብግብሪ ኣረጋጊጽዎ እዩ። ቀሊል መዋጽኦ ንምርካብ ምምሽኻንን ምንብርካኽን ናይ ምግዱራት ምርጫ ኮይኑ፣ መዓልብኡ ዝኸፍአ ዓዘቕቲ ምዃኑ ድማ ኣጸቢቑ ይፈልጥ እዩ። ብርግጽ ከኣ፣ ብርቅን እምብዛ ዘሐብንን ታሪኽ ኤርትራውያን ቀሊል መዋጽኦን ኣቋራጭ ሕጓታትን እናመረጽካ ኣይተሃንጸን። ሎሚ እውን ምርጫ ህዝቢ ኤርትራ ኣብ ሓቂ ረጊጽካ ንብድሆታት ብጽንዓት መኪትካ ፍትሒ ምርግጋጽ እዩ። ናይ ትብዓትን ዓወትን ምርጫ ድማ እዩ። በዚ መንገዲ እዚ ጥራይ ድማ እዩ ርእሳ ዘይተድንን ሕብንቲ ሃገር ምውናን ዝከኣል። ታሪኽናን ታሪኽ ካልኦት ህዝብታትን ደጋጊሙ ከም ዘረጋገጾ፣ ሓይሊ ሓደ ህዝቢ ውሽጣዊ ብቕዓቱ እዩ። ህዝቢ ኤርትራ ኣብ ቅድሚ ገዚፍ ተጻብኦ ጸኒዑ ደው ክብል ዝኸኣለ፣ ልዑል ንቕሓት፣ ሓያል ሃገራዊ ስኒት፣ ሓራ ፖለቲካዊ መስመር፣ ጽሩይ ባህልን ክብርታትን ስለ ዝውንን እዩ። ኣብ እዋን ገድሊ ንናጽነት ተኣምራታዊ ቅያታት ዝሰርሐ፣ ጸላእቱ ድኹማት ስለ ዝነበሩ ኣይኮነን። እኳ ደኣ፣ ብደረጃ ዓለም ርእሰ ሓያላን እዮም ነይሮም። ንቕሓቱን ውዳቤኡን ልዕሊ እቲ ሓያል ሓይሎም ስለ ዝሓየለ ግን ስዒርዎም። ኣብዚ ዝሓለፈ 4 ዓመታት ክፈታተን ዝጸንሐ ናይ ጭንቀት ተጻብኦ ከኣ፣ ሳላ እዚ ሃገራዊ ጸጋ እዚ በኒኑ ክተርፍ ምዃኑ እቲ ዘሎ ምዕባሌታት ኣማቲ እዩ። ብቐሊሉ ዝበንን ተጻብኦ ስለ ዘየለ ግን፣ እዚ መድረኽ እዚ እውን ትእምርቲ ቀደም ዝሓትት እዩ። ንቕሓት፣ ትኩርነት፣ ውዳበን ጽኑዕ መኸተን። ንሓራ ፖለቲካዊ መስመርናን ልምዓታዊ ግስጋሴናን ዒላማ ዝገበረ ዓለማዊ ዛዕባን ተጻብኦን ክሳብ ዘሎ፣ ነዚ ስትራቴጂን ስግኣትን እዚ ኣብ ግምት ዘየእተወ መኸተ ከምቲ ዝድለ ፍረ ክህብ ዝኽእል ኣይኮነን። ስለዚ ድማ፣ ራእይና ክሰምር፣ በንጻርቲ ዘሎ ሓላላኺ ተራ ግዳማውያን ሓይልታት፣ ንዞባና ካብ ዞባ ግጭትን ተጻብኦን ናብ ዞባ ሰላምን ምትሕግጋዝን ንምቕያር፣ ምስ ህዝብታትን መንግስታትን ዞባናን ዓለምን ብሃናጺ ጽምዶ ንጡፍ ዲፕሎማስያዊ ስራሕ ምክያድ ዕሽሽ ዘይበሃሎ ሃገራዊ ዕማም እዩ። ብሰንኪ ግዳማውያን ሓይልታትን ዞባውያን ከደምቶምን ኤርትራ ናጻን ልኡላዊትን ሃገር ካብ እትኸውን ጀሚራ፣ ኣብዚ ዞባ ክትጽዕረሉ ዝጸንሐት ሽርክነትን ቁጠባዊ ምትሕብባርን ምስፋሕ ዝዕላምኡ ሰናይ ተበግሶ ከምቲ ዝድለ እኳ እንተዘይሰመረ፣ በዚ ዘሎ ሕንኩር ኩነታት ተስፋ ከይቆረጽና፣ ነቲ ዘሎ ጸገማት ከም ግዝያውን ሓላፍን ብምርኣይ፣ ናብቲ ዓብይን ቅዱስን ዕላማ እናቋመትና፣ ኣብ ዞባና ሰላምን ምርግጋእን ንምስፋን ዲፕሎማስያዊ ጻዕርታትና ብደረጃ ዞባን ዓለምን ክነሕይልን ክነስፍሕን የድሊ። እዚ ድማ ንፍሉያት ኣምባሳደራት ዝግደፍ ዕማም ዘይኮነ፣ ናይ ኩሉ ወዲ ሃገር ዜግነታዊ ሓላፍነት እዩ። ከምቲ ተጻባእቲ እውን ዕረ እናጠዓሞም ዝተኣመኑሉ፣ ኩሉ ኤርትራዊ ኣምባሳደር ሃገሩ ስለ ዝኾነ።